ተስፋ ምስ ፈጣሪ። ተስፋ ካብ ሎሚ ጽባሕ ከም ዝሓይሽ ኣብሳሪት ምልክት እያ። ትማሊ ኣብቲ ጽንኩር እዋን ሰማይን መሬትን ዝተጣበቐ ክሳብ ዝመስል፣ ብሰብ ስራሕ ነጎድጓድ ሰብናን እንስሳናን መጸግዒ ኣብ ዝሰኣነሉ፣ ባሕርታት ዓለም ተኣኪቦም ኣብ ዝባንና ከም ዝፈሰሱ ክሳብ ዝመስለና፣ ግጥም ምስ ጸላኢ፣ ጥሜትን ጻምእን ኣብ ዓዲ ዘሎ በረኻ ብሓበራ፣ መሬት ዕንቊ ኮይናትና፣ ካብ ህዝብታት ዓለም ንበይንና በደለኛታት ብዘምስል ዓለም ብምልእታ ክሒዳትና፣ ኣብ ዝኣተናዮ ማእከል ባሕሪ ሃልሃልታ ባርዕ ሓዊ በይንና እንትንሕምስ፣ ዝኾነ ኣካል ኣብ ጎንና ኣይነበረን። እወ፣ ዝኾነ ኣካል ኣይነበረን። ዝገጠመና ሓሊፍና ሓደ መዓልቲ ከም ዝወግሕ ግን ተስፋ ምስ ፈጣሪ ጥራሕ እያ ነይራትና። ጽባሕ ዝሐሸ ክመጽእ እዩ ዝብል ስንቂ ተስፋ ነይሩና። እወ፣ ካብ ማሙቕ ገዛውትና ዘይንታዮም መጺኦም እንተውጽኡና፣ ኣብ መረበትና እንትቐትሉና፣ መቓብር እውን እንትኸልኡና፣ ቀለብ ኣራዊት ክንከውን ኣብ ዝፈረዱልና እንትወሩና እውን፣ እግረይ ኣውጽእኒ መንገዲ ናብ ዝመርሐና እንትንንከራተት፣ ኣዴታትና ምስ ህጻውንተን እንትሳቐያ፣ ዝሕንዙሕ ንብዓተን ውሕጅ ኮይኑ እንትፈስስ፣ ሰማዒ ዝሰኣነ ብግልባጡ ብ32 ኣስናኖም እንትስሕቑና፣ ናብ ጸግዒ በዓቲ ጎቦታትናን ደንታትናን እንትንጽጋዕ፣ ዝብላዕ ዝስተ ክዳንን ጫማን ኣይነበረን። ህይወትና ጥራሕ እያ ኣብ መንጎ ህላወን ሞትን ተቐርቂራ፣ ሎምስ ወጽየዋ ጽባሕኸ እናበለት ሽሕን ሚእትን እንትንሓስብ ሕሊና ዝኾነ ኣካል ኣይነበረን ኣብ ጎኒ። ተስፋ ጥራሕ ነይራ ጽባሕ ከም ዝወግሕ ኣብሳሪት ምልክት። እታ እንምነያ ኣይቀረየትን። ካብታ ባሕርን ነበልባልን ባርዕ ሓውን ምውጻእ ጀሚርና። ሕዚ እውን ካብ ሎሚ ጽባሕ ክሓይሽ እታ ተስፋ እያ ኣብ ጎንና ዘላ። እቶም ገበርቲ ሕማቕ ኣብ ቦትኦም ኣለዉ። እቶም መሳኒቲ ኢና በሃልቲ ኣብ ቦትኦም ኣለዉ። እቶም ሓገዝቲ ሰናይ ግብሪ ኢና ዝብሉ ኣብ ቦትኦም ኣለዉ። እዚኦም እንትፍክሩ፣ እቲኦም ሓጊዝና ሰናይ ጌርና ይብሉ። እታ ናትና ጸበባን ጸገምን ግን መሊኣ ኣይተፈትሐትን። ካብ ሎሚ ጽባሕ ክሓይሽ ብዝብል ኣብ ተስፋ ኣለና። ካብ ሎሚ ጽባሕ ክሓይሽ ብዝብል ኣብ ተስፋ ኣለና። እሞኸ ሻላ ዝሓበርና መተንፈሲ ዶ ረኺብና? ክንደይ ንኸውን ዝተንፈስና? ክንደይከ ገቢርና? ክንደይ ዘይተመልሰ ኣብታ ዝነበረላ ጸበባን መንቆርቁሮን ዘሎ? ክንደይ ብህይወት ይነብር ኣሎ? ክንደይከ ብስላሕታ ንዘይምለስ ይጓዓዝ ኣሎ? እወ፣ እታ ምትንፋስሰላ መሊእና ኣይተንፈስናን። ከምቲ በዝሖም ክዛርዩ ኣይከኣሉን እቶም ገበርቲ ሕማቕ እምበር። ሕዚ እውን ኣብ ተስፋ ኣለና። ከም ህዝቢ ምስ ዓይነ ብርክና፣ ምስ ዝሰርሕ ጉልበትናን ፍልጠትናን፣ ሕዚ እውን ብደውና ዶ ንጽናሕ ብተስፋ ጽባሕ? ኣይፋሉን። ኩሉ ርኢናዮ፣ ካብ ባዕልና ወጻኢ ንዓና ዝጠቕመና፣ ንዓና ዝጣበቐልና ዋላ ሓደ የለን። ኩላ ነንጻሕላ እያ። ካብ ቀረባ ትምጻእ ካብ ርሑቕ፣ ዓባይ ትኹን ንእሽተይ ዓዲ ይኹን ሰብ፣ ኩላ ነንጻሕላ እያ። ኩሉ ካሕዳም እዩ ብዘይካ ፈጣሪ። ኩሉ ካሕዳም እዩ ብዘይካ ፈጣሪ ሰማይ። እቲ ካብ ሎሚ ጽባሕ ከም ዝሓይሽ ተስፋ ሰኒቕና፣ ኣብ ልዕሊ ዓቕምና ባሕሪ ኣቲና ክንሕምስ ዝጸናሕና፣ ለሽ ኣቢልናዮም ኔርና። ዘይውድኡ ኮይኖም እምበረ ምጸተ ዓለም። እሞኸ ንባዕልና ብዓርስና ካብ ኮነ መፍትሒኡ ኩላ ኣብ ኢድና እያ ዘላ። በተ ዝረኸብናያ መተንፈሲት ሸሊኹና ምውጻእን ዘይምውጻእን ናትና ምርጫ እያ። ንሳ ድማ ኣብ ኢድና ዘላ ጸጋ ምጥቃም እዩ። ኣብ ኢድና ዘላ ምስ ንጥቀም ጥራሕ ኢና ክንወጽኦ እንኽእል። ተስፋ መጻኢና እውን ጋህዲ ዝኸውን። ጎፍላ እንጀራ ዘይኣኽሎ ዝነበረ መኣዲ ገዛውትና ሓንቲ ኩላሶ ሕርሚ ኮይናትና። ንሳሙና ማይ ምዒጉና ዝሓለፍናዮ እዋናት እባ ንዘክር። ጎፍላ እንጀራ ዘይኣኽሎ ዝነበረ መኣዲ ገዛውትና ሓንቲ ኩላሶ ሕርሚ ኮይናትና። ንሰሙናት ማይ ምዒጉና ዝሓለፍናዮ እዋናት እባ ንዘክር። ሰብ መሃያ ሓንቲ ወርሒ መዓልትታት እንትሓልፈና፣ ንምንታይ መዓልትታት ሓለፋ ብዝብል ፈኸራ ዕንጽራር እንገብራ ዝነበርና፣ ንዓመታት ብዘይ መሃያ ምጽናሕናን ምህላውናን እባ ንዘክር። ገንዘብን መኻይንን መሊኡ ዝነበረ ገዛውትና፣ ገንዘብና ኣብ ባንኪ ተዓጽዩ፣ መኻይንና ካብ ኣራጊት ቆርቆሮ ዘይበልጻ ኮይነን፣ ገዛ ዓጺና ብይብሉኒ ብጥሜትን ዕርቃንን ዝተሳቐናዮ እባ ንዘክሮ። ደቅናን ፈተውትናን ሰኣን ምግብን መድሓኒትን እናረኣናዮም ዝጠለሙና እባ ንዘክሮም። ሕዚ ዘምልጡና ዘለውስ ንኢሶም ዶ? ስለዚ ንለብም፣ እዚ ኩሉ ጸበባ እንትንሓልፎ መን ነይሩ ኣብ ጎንና? ዝኾነ ኣካል ኣይነበረን። ተስፋ ጥራሕ፣ እወ፣ ተስፋ ጥራሕ ነይራ። ካብ ሎሚ ጽባሕ ክሓይሽ፣ ሓንቲ መዓልቲ ከም ትወግሕ ኣብሳሪት ምልክት። እታ ሓንቲ መዓልቲ ሕዚ እያ። መሬት ዘለዎ ኣብ መሬቱ፣ መሬት ዘይብሉ ብርእሱን ጉልበቱን ተሓባቢርና፣ ተስፋ መጻኢና ዘለምልም ኣብ ኢድና ዘሎ ጸጋታትና ምስ ንጥቀም እዩ። ንባዕልናን ንማዕዶን፣ ንላዕልን ንማዕዶን ምጽባይ መፍትሒ ኣይረኸብናሉን። ኣብታ መጻብብን ጥሜትን ጸበባን ነይሩ፣ ሕዚ እውን ኣሎ። መዓዝ ዶ ቀሲንና ኢና? ጸጊብናን ኢና። እታ ጽባሕ ንጽበያ ዝነበርና ሓንቲ መዓልቲ ሕዚ እያ። ካብ ሕዚ ንደሓር ንባዕልናን ንማዕዶን ወይ ድማ ንላዕልን ንማዕዶን ምጽባይ ውርደት እምበር ክብሪ፣ ውርደት እምበር ክብሪ ከም ዘይብሉ ካብ ባዕልና ንላዕሊ ምስክር ኣየድልዮን። ኣብ ዝጸገመካ ሃቡኒ ነብሪ የብሉን። ለሚንካ እንትትስእን ገጽ ሰብ ርኢኻ ውሽጥኻ ነዳዲ ዘይዛዕዚዖም ከም ዘቃጽሉኻ ልክዕ እንትስምዐካ፣ እወ፣ ገጽ ሰብ ርኢኻ ውሽጥኻ ነዳዲ ዛዕዚዖም ከም ዘቃጽሉኻ ልክዕ እንትስምዐካ፣ ንመን ብኸመይ ከም ትልምን ጠፊኡካ፣ ምስ ፍልጠትካን ክብርኻን ካብ ሰብ ፍጡር ከም ዝተሓትካ ተሰሚዑካ፣ ትሕቲ መሬት ክትኣቱ ዘይትጸልእ፣ ካብዚ ዝዓቢ ውርደትን ሕስረትን የለን። ሕዚ ንንቃሕ፣ እወ፣ ሕዚ ንንቃሕ። ካብ ላዕልን ካብ ማዕዶን ዝመጽእ እንተሃልዩ ተወሳኺ ይኹነና። እንተ ንሕና ከም ህዝቢ ግን ኣብ ኢድና ዘሎ ጸጋታት ብምትሕብባር ናብ መጻኢና ዘለምልም ንቐይሮ። ውዕሎ ትማሊ ንዝክሮ፣ ንሎሙን መጻኢናን ተመክሮ ክንወስደሉ እዩ። እሞ ንመሃር። ትማሊ ብዙሓት ኔርና፣ ሎሚ ውሑዳት፣ ጽባሕ ድማ ክንባዛሕ ክንስስን። ትማሊ ዝነበረና ሎሚ የለን። እወ፣ ትማሊ ዝነበረና ሎሚ የለን። ጽባሕ ዕጽፊ ዓጻጽፍ ክኾነልና። ትማሊ ምስ ብዙሓት ኔርና፣ ሎሚ በይንና፣ ጽባሕ ድማ ቀልቢ ብዙሓት ስሒብና፣ ምስ ብዙሓት ተኸቢርና ክንነብር እዋኑ ሕዚ እዩ። ኣብ ኢድና ዘሎ ጸጋ ንጠቐም። እቲ ብተስፋ ካብ ሎሚ ጽባሕ ክወግሐልና፣ ከውግሐልና እነተስፈሉ ዝነበርና፣ ሕዚ ኣብ ኢድና ዘሎ ጸጋታት ንጠቐም፣ ክሕግዘና እዩ። ጽባሕ ድማ ካብ ዝነበረ በብዘመኑ ግብሪ ምኽፋል፣ ህውከትን ጸበባን ተናጊፍና፣ ተባዚሕና፣ ኣብ ራህዋን ቅሳነትን ብሰላም ክንነብር ዝተጓዓዝናላ መንገዲ ለውጢ እነምጽአላ መዓልታ ሕዚ እያ። ሕዚ ድማ ኣብ ኢድና ዘሎ ጸጋታትና ብምጥቃም ተስፋ መጻኢና ነረጋግጽ። ሕዚ ድማ ኣብ ኢድና ዘሎ ጸጋታትና ብምጥቃም ተስፋ መጻኢና ነረጋግጽ። ተስፋ ምስ ፈጣሪ።